ኤርትራ ብክለብ ኣስፔኮ ተወኪላት ትሳትፎ ዘላ ዙር ሩዋንዳ ሎሚ ስራሕ ዳር እውን ካልኣይ መድረኹ ቀፂሉ ውዒሉ ኣሎ። ኣብዚ ናይ ትማሊ ካልኣይ መድረኽ ኤርትራዊ ተቐዳዳማይ መትከል እዮብ ሳልሳይ ደረጃ ክሕዝ እንከሎ ብ16 ነጥቢ በሊፁ ንውድድር ኣንበሳ ዓቐብ ይቕልሶ ከም ዘሎ ተፈሊጡ። ሙሉእ ትሕዝቱ ካብ ኣማኒኤል ኣላዛር። ካልኣይ መድረኽ ዝ ሩዋንዳ 319 ሕዳር ብ151 ኪሎ ሜትር ድሕሪ ምቕጻሉ ክልተ ሩዋንዳውያን ተቐዳድምቲ ሃዲሞም ነዚ መድረኽ ክዕወትሉ ብምኽኣሎም ንደገፍቶም ጸባስትዮም። ተቐዳዳማይ ክለብ ኣስፔኮ መትከል እዮብ ኣብዚ ክልተ ሩዋንዳውያን ተቐዳድምቲ ሃዲሞም ዝተዓወትሉ ውድድር ካብቲ ሳልሳይ ደረጃ ዝሓዘ ብጫ ማልያ ለቢሱ ዝጓዓዝ ዘሎ ደቡብ ኣፍሪቃዊ ጄይ ቶምሰን 25 ካልኢታት ድሒሩ ራብዓይ ደረጃ ብምሓዙ ኣብ ውህሉል ግዜ ካብዚ ደቡብ ኣፍሪቃዊ ብ33 ካልኢታት ክድሕር ተገዲዶ። ደቡብ ኣፍሪቃዊ ጄይ ቶምሰን ንውድድር ዙር ሩዋንዳ 3 ፍጻሜታት ማለት ክልተ መድረኻት ኣጠቓሊሉ ኣብ ዘለዎ ልህሞት ብ7 ሰዓትን 33 ካልኢትን ክመርሖ ከሎ ወዲ ጋንቱ ኣባል ክለብ ኤምቲኤን ሉዊዝ ሜንትጆዝ ድማ 25 ካልኢት ዶንጊ ካልኣይ ደረጃ ሒዙ ይርከብ። ምዞም ፕሮፌሽናላት ተቐዳድምቲ ኣብ ምጥምጣም ዝርከብ ወዲ 20 ዓመት መትከል እዮብ ድማ 33 ካልኢት ድሒሩ ሳልሳይ ደረጃ ሒዝሎም። ክለብ ኣስፔኮ ብውህልል ግዜ ንሃገራዊት ጋንታ ደቡብ ኣፍሪቃ በሊፃ ንክለብ ኤምቲኤን ተኸቲላ ካልኣይ ተርታ ብምሓዝ ኣብዚ ውድድር ትደምቐላ። ኣስፔኮ ካብታ ኣብዚ ውድድር ሙሉእ ዓብላልነት ሒዛ ቀሪባ ዘላ ክለብ ኤምቲኤን ብ3 ደቂቕን 5 ካልኢትን ድሒራ እያ ካልኣይ ደረጃ ሒዛ ዘላ። መትከል በዚ ትማሊ ዘመዝገቦ ሰዓት ካብ ራብዓይ ደረጃ ናብ ሳልሳይ ተርታ ክሓኩር ክኢሉሎ። ኣብቲ ናይ ትማሊ ውድድር ካብ ክለብ ኣስፔኮ ኣሮን ደብረፅን 54 ካልኢት ድሒሩ መበል 13 ተርታ ክሕዝን ከሎ በረኸት የማነ ድማ 1 ደቂቕን 39 ካልኢትን ዶንጊ መበል 16 ደረጃ ሒዙ ውድድሩ ፈጺሙ። ኣብ ውድድር ኣንበሳ ዓቐብ መትከል ንዝነበሮ ነጥቢ ኣስፊሑ ብምውሳኽ ናብ 36 ነጥቢ ስለ ዘደየቦ ነቲ ካልኣይ ኮይኑ ዝስዕቦ ዘሎ ሩዋንዳዊ ናታን ብ16 ነጥቢ በሊፁ ንውድድር ኣንበሳ ዓቐብ ዝ ሩዋንዳ ይቕልሰሎም። እዚ ውድድር ሎም ረቡዕ 20 ሕዳር ብሳልሳይ መድረኽ ቀጺሉሎም።